ሰላም ሰላም ተኸታተልቲ እዚ ቻነል ከመይ ቀኒኹም ቋዳሓን መጻኹም ናብ ቻነል ሓደስቲ እንድሕር ኮንኩም ሳብስክራይብ ግበሩ ብሳብስክራይብ ምግባር ቤተሰብ ናብ ቻነል ኩኑ ዘዘውረድናዮ ሓድሽ ቪድዮታት መታን ክትከታተሉ እምበኣር ከስ ለማዓንቲ ሓንቲ ነፃ ኣብ ኦንላይን ከመይ ጌርካ ናትካ ብራንድ ሎጎ ትሰርሕ ከሪአኩም እየ ለማዓንቲ ንኸይድ ኣብ ጉግል መፂና ካንቫ ኢልና እንተፅሒፍና ኢንተር ንብላ ድሕሪኡ ኣብስ ካንቫ ንብል ንሃርም ካንቫ.com ክንተኣቱ ትኽእሉ ኢኹም ያ ኣብዚ ካንቫ ምስ ከፈትና ኦልሬዲ ኣነ ሳይን ኣብ ወይ ሳይን ኢን ስለ ዝገበርኩ እቲ ዘስራሕኩሞ ናትኩም ዲዛይን መጠን ክዕቅበልኩም እንታይ ክትገብሩለኩም ብናትኩም ሳይን ኣፕ ክትገብሩለኩም ወይ ናትኩም ኣካውንት ናይ ፌስቡክ ወይ ከዓ ናይዚ ጉግል ኣካውንት ብድሕሪኡ እቲ ንሕና ክንሰርሖ ደሊና ዘለና ሎጎ ናትና እዩ ንበል ሕጂ ኣብዚ ሰርች ባር ማለት እዩ ኣብዚኣ እታ ዝደለናያ ሎጎ ነፅሕፍ ሎጎ ኢልና ሰርች ንገብር ፎር ኤግዛምፕል ያ ብዙሕ ሎጎ ኣሎ ናይ ዝደለኻዮ ዓይነት ሎጎ ክትፅሕፍ ትኽእል ኢኻ ባት ሕጂ ሎጎ ኢልና ንፅሓፍ እሞ ካብቲ ብዙሕ ሎጎታት ንመርፅ ሕጂ ከምዚ ንሪኦ ዘለና እዚ ሎጎታት ኩሉ ዲዛይን ዝኾነ እዩ ሕጂ ነዚ ኩሉ ንሪኦ ዘለና ሎጎታት ካብዚ መሪፅና ባዕልና ነቲ ዲዛይን ዝኾነ ደስ ዝበለካ ማለት እዩ ንዕኡ ዲዛይን ትገብር ማለት እዩ ባዕልኻ ሕብሪ ትቐይረሉ እቲ ቴክስት ደስ ዘልካ እውን ሕብሪ ትቐይረሉ ኩሉ ወይ ከዓ ባዕልኹም ብላንክ ሎጎ ክትንድሕር ጣሽሙ ብላንክ እዛ ፃዕዳ ትሃርም እዚኣ ባዕልኹም ክሪኤት ትገብሩ ማለት እዩ ሕጂ ከሪአኩም ዘለኹ ግን ሕጂ ድሓንስ ፎር ኤግዛምፕል ኣብዚኣ ሓንቲ ክንመርፅና ጀስት ፎር ኤግዛምፕል እዚኣ መሪፅ ኣለኹ ኣነ ንበል ሕጂ እዚኣ ትሪእዋ ዘለኹም ብሉፋር ከለር ትብል ዘላ ኣብዚ ነዚኣ እንድሕር ከተንብብዋ ዘለኹም ኩሉ እዚ ክሊክ ጌርና ባዕልና ከነቀይሮ ንኽእል ኢና ዋላ ቴክስት ይኹን ፎር ኤግዛምፕል ነዛ ቴክስት ክንቀይራ እንድሕርና ዳብል ክሊክ ንገብር ከም ትሪኦ ዘለኹም ሰሌክት ኮይኑ ኣሎ እዚ ሰሌክት ምስ ኮነ ሽዑ ናትካ እቶም ፎንትስ ክትመርፅ ትኽእል ኢኻ ማለት እዩ ሌትስ ሰይ ኣብዚ ንኸይድ እሞ ብዙሕ ዓይነት ፎንት ኣሎ ኣብኡ ንመርፅ ንበል ሕጂ እዛ ፎንት ኣነ ፈትያ ስለ ዘለኹ ከም ዘላቶ ክትብል ደልያ ኣለኹ ነዚኣ ትሪኣ ዘለና ነዛ ብሉ ከለር ዘላ ፋየር እንድሕር ክነጥፍኣ ኣይሚን ከነዕብያ ከነንእሳ እንተኢልና ከዓኒ ጀስት በዚ እንታይ ኢና ንገብሮ ድራግ ጌርና ናብዚ ነብሎ ማለት እዩ እንድሕር ከተዕይቦ ደሊኹም ንላዕሊ ትስሕቦ ከተንእስዎ ዘለኹም ደኣ ንታሕቲ ማለት እዩ ነዛ ሰርክል ዘላ እውን እንታይ ንገብራ ኣብኣ ክሊክ ንገብር ማለት እዩ ኩሉ ክሊክ እያ ነድራጊ እዚኣ ክሊክ ጌርና ነዕብያ ወይ ከዓ ነንእሳ ሕጂ እቲ ንኽና ሳይዝ ባዕልና ኢና ንምጥኖ ባዕልና ኢና ከም ዘለናያ ንገብሮ ነዛ ፅሕፈት ከዓ ናብቲ ናተይ እትያ ሽም ናይታ ቻነል እንድሕር ደልየ ፎር ኤግዛምፕል ናተይ ዘለኽዋ ቻነል ክፅሕፍ ተልየ እታ ስም ናይታ ቻነለይ እንታይ ንገብር ጀስት ኤግዛምፕል እዚ ሕጂ ኦኬ ዘመን ስቱድዮ ሶሪ ዘመን ስቱድዮ ትብላ እዚ ባዕልኹም ክትዕርይዎ ትኽእሉ ኢኹም እያ ሶሪ ነዚኣ ከምዚ ጌርና ፈንትታ ማእከሉ ሒዝና ከነፈናተት ንኽእል ኢና እዚኦም ትሪኦም ዘለኹም ሕጂ ኣብዚኣ ሓንቲ ቴክስት ኣላ ቨርዥን 2 ትብል ዘላ እዛ ቨርዥን 2 እዛ ዘመን ስቱድዮ ትብል ዘላ ኤክስኪውዝ ሚ እዚኣ ስቱድዮ ኤስ ዘላ ዲ ከገብረአ ኖንሶ ያ እዚኣ ከም ዝመስል ሕጂ እዚኣ ክልተ ቴክስት ኣለዋ ኣብዚኣ ዘመን ስቱድዮን ኣብዛ ቨርዥን 2 ትብል ዘላ እዚአን ሕጂ ኣነ ከንቀሳቐሰን ከለኹ ሪኢኹም መንሆም ብሓንሳብ እንቀሳቐስ ኣለዋ ይውን ብሓንሳብ ይኸድ ኣለዋ ስለምንታይ ብሓንሳብ ይኸድ ኣለዋ ሕጂ ነዚአን ግሩፕ ስለ ዘለዋ እዩ ማለት እዩ ሕጂ ነዚአን ግሩፕ ዘለዋ ኣንግሩፕ ክንገበ እንተኢልና ኣብዚ መፂና ኣንግሩፕ ንብለን እሞ ኦኬ ነዚኣ ቨርጅን ዘላ ስለ ዘይተልየኒ ጀስት ኣነ እንታይ ክገብረአ ደሊት ገብረአ እንድሕር ደሊኹም ከዓኒ ዝኾነ ቴክስት ክትገብሩላ ትኽእሉ ኢኹም ማለት እዩ ነዚ ይመስል
እዚ ከለር ናይዚ ባክግራውንድ ትሪእዎ ዘለኹም እዚ እንድሕር ክትቀይርዎ ደሊኹም ናብቲ ናትኩም ደስ ዝበለኩም ብራንድ ኣብዚ ክሊክ ትገብሩ እዛ ባክግራውንድ ሞ ሕጂ ኣብ ንህለኩም ሪእዎ እቲ ምርጫ ከለር ዝብል ዘሎ ኣብዚ ኣብኡ ትሃርሙ ኣብዚ ምስ ሃረምኩም ሕጂ ኣብዚ ክመፀልኩም እቲ ሕብርታት ማለት እዩ። ሕጂ ትመርፁ ለሰይ እዚ ቀይሕ ንበሎ ኦኬ ኣነ ግን ስለ ዘይደለኹዋ ናብኣ ክምለስ እየ ማለት እዩ ናብታ ዝነበረታ ድሕሪ እዚ ነዚ ከምዚ ጌርና ምስ ወዳእና እንታይ ክንገብር ኣለና ዳውንሎድ ንገብሮ ማለት እዩ እቲ ዳውንሎድ ንገብሮ ከዓ ኣብዚ እዩ ዳውንሎድ ዝብል ኣሎ ጀስት ዳውንሎድ ነዚ ቅድሚ ዳውንሎድ ምግባርና ሶሪ እንድሕር ነቲ ሳይዝ ክትቀይርዎ ደሊኹም ኣብዚ ሳይዝ ዝብል ኣሎ ሪሳይዝ ዝብል ኣሎ ግን ነዚ ሪሳይዝ ክገብሮ እንድሕር ኮይና እዚ ካንቫስ ዝበሃል ኣፕ ፕሮ ኣሎ ኣብ ፎር ኤግዛምፕል ንህለኩም ትራይ ካንቫ ፕሮ ዝብል ኣሎ ሕጂ እዚ እንታይ እዩ ብገንዘብ ኣሎ ማለት እዩ እቲ ገንዘብ ተኸፊልካ ብዙሕ ተኽበሉሎ ግን ንዓና ሕጂ ብዘይ ገንዘብ ስለ ንደሊ እዚኣ ሕጂ ገንዘብ ተኸፊልካ ሪሳይዝ ትገብራ ማለት እዩ እዚኣ ተዕብያ ተነእሳ ማለት እዩ ሕጂ እንድሕር ኣድልኩም ውሑድ እቲ ገንዘብ ዝኽፈሎ ገንዘብ ከፊልኩም ነዚ ክትቀያየሩ ብዙሕ ዝኾነ ብዙሕ ዝበለ ጥቕምታት ኣለዎ ማለት እዩ ኤኒዌይ ሕጂ ወዲእና ኣለና እዚኣ ዳውንሎድ ክንገብራ ንኽእል ኢና ማለት እዩ እንድሕር ዝኾነ ነገር ቀመማት ክትውስኽሉ እንተኢልኩም ከዓ ኣብዚ ኤሌመንትስ ዝብል ኣሎ ካብዞም ኤሌመንትስ በዚ ዘለው ክትገብርሉ ትኽእሉ ኢኹም ኤሌመንትስ ምስ መፃና ሕጂ እዚ ሰርክል ንብል ሒዝዮም ኩሎም ሰርክል ትሪኦም ዘለኹም እዚኣ ብኸመይ እያ ተሰሪሓ እዚኣ ንሪኣ ዘለና ማለት እዩ ኣብ ዘለውና ምርጫ እንድሕር ደሊኹም እዚኣ ኣብዚኣ ኣምፂኹም ተብልዋ ኣብዚኣ እቲ ሕብሪ ከዓ ከምዚ ዝገርዮ ዘለኹ ባዕልኹም ተቐይርዎ ማለት እዩ ከም ደስ ዝብለካ ሕጂ ወዲእና ኣለና ዳውንሎድ ክንገብራ ኢና ማለት እዩ እዚኣ ዳውንሎድ ትሃርም ያ ሰጀስት ቪድዮ ይብል ኣሎ እዚ ንስኹም ሕጂ ከም እንታይ መልክዕ ከም ዘድልኹም ዘለኹም ኣብ ዘለና ኣማራፂ ፒኤንጂ ጂፒጂ ፒዲኤፍ ስታንዳርድ ፒዲኤፍ ፕሪንት ገይርና ኣሎ ሕጂ ኣብዚኣ ፒኤንጂ ንመርፅ ንስኹም ከዓ ደስ ዝበለኩም ትመርፁ እዚኣ ትራንስፓረንት ባክግራውንድ ክትገብራ እንተኢልኩም ከም ዝበልኩኹም ክንከፍል ኣለና ማለት እዩ ኤኒዌይ ግን ከምዚኣ ፒኤንጂ እንተኢልና ግን እንታይ ንገብር ዳውንሎድ ንብላ ሕጂ ትወርድ ኣላ ዳውንሎድ ትኸውን ኣላ ራይዋ ሕጂ ወሪዳ ኣላ ማለት እዩ ኣብዚ ወሪዳ ኣላ ሕጂ ከምዚ ኣላ ማለት እዩ ከምዚኣ ኣላ ከምዚኣ ኮይና ኣላ እንድሕር ብመልክዕ ቪድዮ ክነውርዳ ደሊና ከዓኒ ኦኬ ለትሳይ ብመልክዕ ቪድዮ ንበል ብመልክዕ ቪድዮ ከዓ እዚኣ ዳውንሎድ ንብላ ኣብዛ ኤምፒ4 ቪድዮ ዘላ ዳውንሎድ ንብላ ማለት እዩ ያ እዚኣ ከዓ ዳውንሎድ ኮይና ኣላ ሕጂ ረአይዎ እንታይ ይበና ኣሎ ኣብዚ ሪሳይዝ ቱ ቢዝነስ ካልበና ኣሎ እዚ ከዓኒ እቲ ክትገብሮ ትደሊ ኣብዚ ዝኾነ ነገር መልእኽቲ ይሰድልካ እሞ ደስ ትብለካ ትብል ማለት እዩ ሕጂ ነዛ ቪድዮ ዘውረድናያ ንርኣያ ሪኢኹማ ነዚ መስል ኦኬ ናይ ሎማዓንቲ እዚኣ ትመስል ኔራ ከሪአኩም ዝደለኹ እንድሕር ፈቲኹማ ሸር ገበርዋ ናብ ኣዕርኽትኩም እውን ኣካፈልዋ ዝኾነ ሕቶ እንተሃልይኩም ከዓኒ ኣብቲ ናይ ርእይቶ ኣብኡ ግደፉልና እና ከዓ ብዝተኻለ መጠን ክንምልሰልኩም ኢና ኣብ ዝቕፅል ከዓ ከመይ ጌርኩም ካልእ ኣብዚ ተምኔል ትሰርሑ ከነሪኦ